በቲ መንግስቲ ርኢኹሞ ዝሓበረልና ብሓቂ እቲ ፍርያት እውን ጽቡቕ ኮይኑልና። ምኽንያቱ መጀመርያ ክንቅበሎ ከለና ቁርምሩም ዘይበለ ሰብ የለን። ከመይ ሓድሽ ኮይኑ ከምዚ ክትሪኦ ከለኻ ሸሚትካ እውን ክትዘርእ ትኽእል ኢኻ። ሓድሽ ስለ ዝኾነ ከምዛ መፈወንታ ጣይታ ዘይጽብቕቲ ከም ሰባ ከምኣ ከይትኾነና ቁሩብ ርኢኹሞ ደኾን ኢልና። ሕጂ ኸኣ ክቡራት መንግስቲ ናይ ብሓቂ ንሓረስታይ ከምዚ ጌርኩም ምድጋፍኩም ከምዚ ጌርኩም ርኢኹሞ ምምጻእኹም ጽቡቕ ብሓቂ ነመስግን ኣለና። ከመ ዝበልዎ ድማ ብሓቂ ናይ ብዛዕባ ውህበት ተወዲኡ እዩ ኣብቲ ንወሃበሉ። ሕጂ ኸኣ ብሓቂ ተሓጒስና ኢና፣ ቦታና ኸኣ እንቋዕ ጸበቐልና እምበር ቁርምሩም ኢልና፣ ኣነ ንገዛእ ነብሰይ ቁርምሩም ኢለ ነይረ። ነብርሃም ኣብ እምኒ ሓይሊ ተዛሪበዮ፣ ቦታ ኣይትኸውን እያ ምኻድ ውሕጃ ኢለ ኣነ ንገዛእ ነብሰይ ተዛሪበ ነይረ። ግን ንሳ እኳ ትበልጽ ኮይና፣ ኣምላኽ ስለ ዝደገፈና ሕጂ ኸኣ የቐንየልና። ፍሪኡ ፈርዩ ብጽቡቕ ንበልዖ ይግበረልና። ንዓመታ ኸኣ ኩላህና ነዚ ርኢና ኸኣ ክንዘርእ ኢና፣ ክንዘርእ ኢና። ከመይ ጽቡቕ ስለ ዝረኣና እዚኣ ንወደሓንኩም የቐንየልና። እዞም ቃሎም ከስምዑ ዝጸንሑ ሓረስታይ ኣቶ ተኽለሃንስ ፍቓዱ ዝተብሃሉ ሸኻ እያሞ ዝዓዶም ኮይኖም፣ ሚኒስትሪ ሕርሻ ምሩጽ ዘርኢ ስርናይ ብሓረስቶት ክባዛሕ ምስ ወሰነ፣ ግራቶም ኣብ ምብዛሕ ዘርኢ ምስ ኣተወት፣ ግራተይ ዋላኻ እዩ፣ መንገዲ ውሕጅ ከኣ ስለ ዝኾነ ስርናይ ኣይከውንን ብምባል ተቓውሞኦም ካብ ዘስምዑ ሓረስቶት ሓደ እዮም ነይሮም። ምርኣይ ምእማን ስለ ዝኾነ፣ ርእዮም ምስ ኣመኑ፣ ጣዕስኦምን ሓጎሶምን ንምግላጽ ካብ ዘስምዕዎ ቃል ዝተወስደ እዩ ነይሩ። ሚኒስትሪ ሕርሻ 75 ሚእታዊት ካብ ዘለውዎ ሰብ ሞያ ሕርሻ ናብ ዞባታትን ንኡሳን ዞባታትን ምምሕዳር ከባቢታትን መዲቡ፣ ሓረስቶት ኣብ ቀረብኦም ቴክኒካዊ ምኽርን ሓበሬታን ዝረኽብሉ ባይታ ኣጣጢሑስ ይሰርሓሉ ኣሎ። ኣብ ምምሕዳር ከባቢ ተዋፊሮም ኣብ ምብዛሕ ንዝርከቡ ምሩጽ ዘርኢ ስርናይ ካብ ዝከታተሉ ዘለዉ ሞያውያን ሕርሻ ሓንቲ መንእሰይ ትምኒት ከሰተ እያ። መንእሰይ ትምኒት ኣብ ንኡስ ዞባ እምኒ ሓይሊ ኣብ ምምሕዳር ከባቢ ዓዲ ኣውሒ ተመዲባ ትሰርሕ ዘላ ኮይና፣ እቲ ምሩጽ ዘርኢ ንኽዕወት ምዕቃብ ማይን ሓመድን ከም ዝተኻየደሉ፣ ኣብ ግዜኡ ከም ዝተጻህየን ምስ ገለጸት፣ በቲ ክካየድ ዝጸንሐ ጻዕሪ ምሩጽ ዘርኢ ስርናይ ኣብ ከመይ ኩነታት ከም ዝርከብ ክትገልጽ እንከላ ድማ፣ ትርእይዎ ዘለኹም ብጣዕሚ ካብ ካልእ ምምሕዳራት ከባቢ ከማኒ ዝበለጸ ኮይኑ ውጽኢታዊ ኮይኑ ኣሎ ማለት እዩ። ሕጂ ንመጻኢ ስርናይ ከም ዝዘርኡስ በዚ ኣጋጣሚስ ፈሊጦም ኣለዉ እዞም ምምሕዳር ከባቢ። ቃና ሓረስቶት ሎምን ትማልን ከመይ ከም ዘሎ ይዛረቡ ዶ ኾን ይኾኑ ምስ በልናያ ድማ ትምኒት፣ ባዕሉ ዝዛረብ እንድዩ ዘሎ እቲ እኽሊ። ኣብ ሓደ ከባቢ ሓደ ዓይነት ዘርኢ ምዝራእ ንኹሉ ነገር ተመራጺ እዩ። ባልዓት ንምክልኻልን ንምሕደርኡን ብሓፈሻ ንኹሉ ነገሩ ውጽኢታዊ እዩ። ጥሙር ወይ ድማ ብኹታ ገጠም ሓደ ዓይነት ዘርኢ ምዝራእ እዚ ክጥቀስ ዝጸንሐ ጥራሕ ኣይኮነን ረብሕኡ። ዝድኩዕዎ ድኹዒ ኣብ ክንዲ ዘመናዊ ባህርያዊ ድኹዒ ማለት ናይ ጥሪት ክኸውን፣ ገፈጥ መፈጥ ከም ቆጽለ መጽሊ ጌርካ ዓብዒብካ ብመልክዕ ኮምፖስት ምድኳዕ ዝበለጸን ተመራጽን ምዃኑ። ምኽንያቱ ዘመናዊ ድኹዒ ፍርያምነት ኣብ ምስሳን ጽቡቕ እኳ እንተኾነ ንሓደ ግዜ ጥራሕ ከም ዘገልግል፣ ብተደጋጋሚ ዘመናዊ ድኹዒ ዝድኳዕ ግራት ኣብቲ ግራት ጨዋምነትን መርዛም ነገር ኣብ ምሕዳግ ተራ ስለ ዘለዎ እቲ ግራት ውዒሉ ሓዲሩ እናተዳኸመ ይኸይድ። ዘእትዎ ፍርያት ይውሕድ፣ ዘራእቲ እንተዘይጸቢቑ ድማ ነቲ ዓይነት ብኣሉታ ክጸልዎ ይኽእል ስለ ዝኾነ ዘመናዊ ድኹዒ ተመራጺ ከም ዘይኮነ ሰብ ሙያ ናይቲ ዓውዲ ይመኽሩ። መንእሰይ ትምኒት ከሰተ እውን ተመሳሳሊ ምኽሪ እያ ትህብ። ባህርያዊ ድኹዒ ኣለዎ እዚ ቦታ። ዋላ ስርናይ ትርእይዎ ትኽእሉ ኢኹም ብዓይንኹም። እቲ ቀንዲ ክስታይ ከኣ እሱ እዩ። ምኽንያቱ ኩሉ ሻዕ ባህርያዊ እዩ ንዓና ዘገድሰና እምበር እቲ ዋላ መሬትና እንዳድከሞ እዩ ዝኸይድ። ነቲ ዳሕራይ ፍርያምነትና እንዳጎደለ ዋላ ንስኻትኩም ኣብ ገግራትኩምሲ ትርእይዎ ኣለኹም። መዳበርያስ እንታይ ዓይነት ጉድኣት ከም ዘምፅኣሉ ዝያዳ ኣተኩረናስ ኣብቲ ባህርያዊ ድኹዒ ክኸውን ኣለዎ። መብዛሕትኡ እዚ እትሪእዎ ዘለኹም ባህርያዊ ድኹዒ ገይሮምሉ እዮም፣ ደኪዖም እዮም። ዋላ ቀሪም ዓተር ስለ ዝነበረ እቲ ክሳይ ፍልልዩ ረእይዎ። እቲ ባህርያዊ ድኹዒ ዘለዎን ዘይብሉን ሕጂ ክትሪእዎ ትኽእሉ ኢኹም። እዚ ስለ ዘለዎ ሕጂ እቲ ፅባቐ ዋላ እቲ ስርናይ ብዓይንኹም ከተብልዎ ትኽእሉ ኢኹም። እቲ ሓፈሻዊ ንጥፈታት ነዚ መስል ነይሩ። እቶም ብያታዊ ኣገባብ ማሕረስ ዝሓርሱ ሓረስቶት ዘርኢ ብምብታን እምበር ብመስመር ምዝራእ ኣይልሙድን እዩ። ብመስመር ምዝራእ ግን እቲ ግራት ማይን ሓመድን ክዕቀብ፣ ብቐሊሉ ክትፅህን ክትንቀሳቐስን ይሕግዝ፣ ብኣራግጽ ከጋጥም ዝኽእል ሃስያ ይድሕን። ልዕሊ ኩሉ ክምዘንን ክረአን ዘለዎ ድማ ኣብቲ ዝህቦ እቶት ሙያዊ ምኽሪ ክህቡ ኣብቲ ቦታ ካብ ዝተመደቡ ሰሙያ ሕርሻ መንእሰይ ሰሎሞን ተስፋ ማርያም ኣብ መንጎ በቲንካ ምዝራእን ብመስመር ምዝራእን ዘለዎ ረብሓ ብንጹር ገሊጽዎ ኣሎ። ሕጂ ኣብዚኣ ክልተ ቦታ ኢና ኣዳሊና ዘለና። እዚኣ ብመስመር ንመፈተኒ ማለት እዩ። ኣብዚኣ ከዓ ልክዕ ከምኣ ብሻሕ ኣቢልካ ዝራእ ማለት እዩ። ሕጂ ተን ዘርኢ ሓደ ዓይነት ምሩፅ ዘርኢ እየን፣ ሓደ ዓይነት ዘርኢ እየን። ሕጂ እዚኣ ብ10 ሜትሮ ብ10 ሜትሮ ኤርያ ብ1 ኪሎ ተዘሪኣ ብመስመር ማለት እዩ። ኣብቲኣ ከዓ ልክዕ ከምኣ ኣብ 10 ብ10 ሜትሮ ብሻሕ ዘሪእናያ ማለት እዩ። ተን ዘርኢ ግን ሓደ ዓይነት እዩ። እዚአን ሕጂ ኣብዚ ዝርከብ ምህርትን ኣብቲ ዝርከብ ምህርትን ንምዝማድ ማለት እዩ። ሕጂ ናይዚኣ ብመስመር ክንሪኣ ከለና ዝበለፀት ኣብ ኩሉ ነገራ ካብቲኣ በቲ መፅናዕቲ ዝወስድናዮ ማለት እዩ። ምክንያቱ ኣብዚኣ ሕጂ እንታይ ኣሎ? ጨንፈር ሓንቲ ዘርኢ ክሳብ ሓሙሽተ ሽዱሽተ ጨንፊራ ኣብ ፍረ ደረጃ በፂሓ ኣብ ከምዚኣ ማለት እዩ። ኣብታ ብሻሕ ዝዘራእናያ ግን እታ ሓንቲ ዘርኢ ካብ ፈለማ እንታይ ነይሩ? እዚ ብሓፈሻ ናይ ስርናይ ባህሪ ክሳብ 8 ናብ 12 ገፁ ጫሊዱ ነይሩ። ድሓር ኣብ ፍረ ዝበፅሐ ግን ኣብዚ ብሻሕ ዘሪእናያ ዘለና ሰለስተ ተበፂሐንካ ኣርባዕተ። መብዛሕትኡ ኮሙላቲቭ ግን ሰለስተ እየን ኣብ ከምዚኣ በፂሐን ዘለዋ ማለት እዩ። ሕጂ ኣብዛ ናይ መስመር ዝዘራእናያ ግን ሓሙሽተ ስጋብ ሽዱሽተ ተን ዝጫለዳ ኣብ ፍረ በፂሐን ማለት እዩ። ሕጂ እቲ ሓደ ብልጫ ካብ ብሻሕ ዘረኣናየን ካብ በዚ ዘረኣናየን ሓንቲ ፍረ ስርናይሲ ሓሙሽተ ከምዚኣ ሒለለ ሒዛ ኣብ ፍረ በፂሓ ኣላ። ኣብቲ ብሻሕ ዘረኣናየ ግን እንታይ ኮይና ኣላ? ክሳብ ሸሞንተ ሸውዓተ ጫሊዳስ ተን ሰለስተ ጥራሕ ፍረ በፂሐን ማለት እዩ። ምሩፅ ዘርኢ ስርናይ ዝኸዓበተ ምህርቲ ኣብ ምርካብ ዘለዎ ተራ ቀሊል ኣይኮነን። ኣብ ማሕረስ፣ ኣብ ምድኳዕን ምፅሃይን ብሓፈሻ ክትገብሮ ዝግብኣካ ፃዕሪ ምስ ዘይትገብር ግን ምሩፅ ዘርኢ ስለ ዝዘራእካ ጥራሕ ትዕወት ማለት ኣይኮነን። ሓረስቶት ብርኩት ምህርቲ ምእንቲ ክሓፍሱ እኹል ጎስጓስ ተገይሩሎም ኣብ በጋግስኡን ዝተጨበጠ ዓወትን ተሓቢርዎም እዩ። ብዛዕባ እቲ ክግበር ዝጸንሐ ንጥፈታትን ዘሎ ትጽቢትን ዝምልከት ኣብ ቤት ጽሕፈት ሚኒስትሪ ሕርሻ ንኡስ ዞባ እምኒ ሓይሊ ክኢላ ልምዓት ቡቕሊ ኣቶ ኣማኑኤል ገብረ ብርሃን። ብሓፈሻ ክንሪኦ ከለና ብ12 ሓረስቶት ዝጀመረ ኣብ 2017 ናብ 2018 ከዓ ናብ 137 ክብ ኢሉ ማለት እዩ ተጠቀምቲ። ሎሚ ዓመት ከዓኒ ናብ 823። ብሓፈሻ ክረአ ከሎ ከዓ ኣብ ነፍሲ ወከፍ ምምሕዳር ከባቢ ናይ ንኡስ ዞባና እዚ ዘርኢ እዚ ብውልቂ ብድልየቶም ሓረስቶት ኣተኣታተሞ ይርከብ ማለት እዩ። ሎሚ ዓመት 171 ሄክታር ሰፊሕ ናይ ሕርሻ ክልተ ዓሌታት ዘርኢ ኣቲላን ስድራን ዝበሃላ ተዘርጊሐን ኣለዋ። እዚአን ክትርእይዎን ጸናሕኩም ኣብ ክልተ ኣብ እያሞን ዓደውሕን ኣቲላ ዝበሃል ዓሌት ዘርኢ ስርናይ ዝለዓለ ናይ ምጭላድ ባህሪ ዘለዎ ስሉጥ ዝለዓለ እቶት ዝህብ ቅልጡፍን እዩ። ንሕማማት ከዓኒ ተጻዋሪ ዝኾነ ዓሌት ዘርኢ እዩ። ብሓፈሻ ሎሚ ዓመት ነዚ ክውን ንምግባር ማለት እዩ ዝለዓለ እቶት ንምሃብ መጀመርታ ዝገበርናዮ ጎስጓስ ንሓረስቶት እዩ። ኣብ ንኡስ ዞባ ብሓፈሻ ኣብ ንኡስ ዞባ እምኒ ሓይሊ ኣብ ኣዳራሽ ሃማመተ ማለት እዩ ነዘን ኩለን ነቑጣታት ተዘሪእወን ዘሎ ጎስጓስ ንሓረስቶት ተኻይዱ ብሕርሻ ዞባ ብምሕዳር ንኡስ ዞባ ተኻይዱ ማለት እዩ። ብድሕሪኡ ናብ ምዕቃብ ሓመድን ማይን ኣቲና ኩለን ምምሕዳር ከባቢታት ከዓ በብዝጥዕመን መዓልታት እንዳፈለያ ናይ ምዕቃብ ሓመድን ማይን ኣካይደን ማለት እዩ። ብጠቕላላ 39,118 ሜትር ምዕቃብ ሓመድን ማይን ተገይሩ፣ እዚ ከዓ ብሓመድን ብእምንን ማለት እዩ። ብሓፈሻ ኣብ ዝተሳተፈ ጉልበት ከዓኒ 5,570 ጉልበት ነዚ ምዕቃብ ሓመድን ማይን ተሳቲፍዎ ማለት እዩ። ብገንዘብ ክንሪኦ ከለና ከዓኒ 195,590 ዝግመት ወፃኢ ገንዘብ ኣብዚ ምዕቃብ ሓመድን ማይን ብህዝቢ ብወፈራ ጉልበት ኣካይድሉ ማለት እዩ። ድሓር ቀዳማይን ካልኣይን ማሕረስ እቲ ዝግብኦ ምስ ተገብረ ናብ ዘርኢና ኣቲና ሚኒስትሪ ሕርሻ ነዚ ንሓረስቶት ብለቓሕ ማለት እዩ ምሩፅ ዘርኢ ስርናይ መማዕበሊ እቶት ድኹዒ ክልቲኡ ዓይነት ድኹዕን ቀሪቡ ማለት እዩ። ብሓፈሻ ከዓኒ 178 ኩንታልን ምሩፅ ዘርኢ ስርናይ 173 መማዕበሊ እቶት ዳብ እዚ ጸሊም መዳበርያ ድኹዒ ንብሎ ማለት እዩ። 86 ከዓኒ ጻዕዳ ድኹዒ ወይ ከዓ ዩርያ ኢልና ንጽውዖ ማለት እዩ። ኣብዚ ንኡስ ዞባ ብሚኒስትሪ ሕርሻ ብልቓሕ ንሓረስቶት ተዓዲሉ ማለት እዩ። ካልእ እዚ ሎም መዓልቲ ክንሪኦ ዝጸናሕና ካብቲ መበቆላዊ ናትና ዘርኢ ዝበለጸ ስለ ዝኾነ፣ ሓረስቶት ኣብዚ እዋን እዚ ነዚ ምሩጽ ዘርኢ እዚ፣ ብፍላይ እዘን ኣብ ሸሞንቲኤን ነቑጣታት ተዘርጊሐን ዘለዋ፣ ብጽፉፍ ክንክን ክትሕዝዎን፣ ብጽፉፍ ከኣኒ ካብ ምዕጻዱ ጀሚርኩም ኣብ ዓውዲ ከኣ ንበይኑ ኣኺድኩም እቲ ዝግባእ ክንክን ጌርኩም ኣብቲ ቆፎኡ ከተብጽሕዎ በዚ ኣጋጣሚ ይላቦ ማለት እዩ። ሃገራዊ ትካል ሕርሻዊ ምርምር ሓልሓለ ንሓደ ተኽሊ ዘርኢ ወይ ድማ ካልእ ምስ ሕርሻ ዝተኣሳሰር ምርምር የካይድ እዩ። ሕማምን ድርቅን ዝጻወር ድዩ? እቶትን እቶታውነትን የኻዕብት ድዩ? እቲ ክሊማ ይሰማምዖ ድዩ ኣይሰማምዖን? እቲ ግብራዊ ስራሕ ዝካየደሉ ቦታን ኣብኡ ዝርከብ ማይን ጨዋምን ካልእን ኣጽኒዑ ሓረስቶት ክጥቀምሉ ከም ዝኽእሉ ዝሕብር ክፍሊ እዩ። ኣብቲ ሃገራዊ ትካል ላዕለዋይ ተመራማሪ ኣቶ ንጉሰ ኣብርሃ፣ ኣርቴላን ሲድራን ካብ ዝበሃል ምሩጻት ዘርኢ ስርናይ ቅድሚ ሕጂ ዝተሓፍሰ ምህርትን ሕጂ ካብዚ ኣብ ዓጺድ በጺሑ ዘሎ ዝራእቲ ክሕፈስ ትጽቢት ዝግበረሉ ክንደይ ክኸውን ከም ዝኽእል ኣተንቢሁ ኣሎ። ኣብ 2018 ከም ገለ ክራማት ስለ ዝነበረ፣ ዋላ እኳ ልዕሊኡ ኣይንኺድ 17። ብዝኾነ ግን እንታይ ኢና ንርዳእ ዘለና፣ ካብቲ መበገሲና እዚ ሕጂ ሒዝናዮ ዘለና ኣገባብ ተጠቒምና እቶትና ብተዓጻጸፈ መልክዕ ክውስኽ ከም ዝኸኣለ እዩ። ንምንታይ ወሲኹ እዚ እቶት እንተበልና ምኽንያት ኣሎ። ብቐንዱ እንታይ እዩ፣ እቲ ሓረስታይ እዚ ኣብዚ ሕጂ ንሪኦ ዘለና ምሩጽ ዘርኢ ብሃገራዊ ትካል ምርምር ሕርሻ ዝተመስከረሉ ምሩጽ ዘርኢ ይጥቀም ስለ ዘሎ፣ ካልኣይ እቲ ምዕቃብ ማይን ሓመድን ክንዝንጋዕ የብልናን። እዚ እውን ሓደ ኣገዳሲ ረቋሒ እዩ። ካልእ ጥቃም መኻዕበቲ እቶት ከም በዓል ድኹዒ ዝኣምሰለ ሓረስታይ ተጠቒሙ እዩ። ብተወሳኺ ኸኣ ስልጠና ንሓረስቶት ሂብና ኢና፣ ኣወሃሂድና ኢና፣ ምኽሪ ሂብና ኢና። ስለዚ እቲ ስልጠና ሕርሻውን ኤክስቴንሽን ዝተዋሃበን ዝሃብዎን ሓደ ኣድማዒ ኮይኑ ረኺብናዮ ኣለና። ካልእ እቲ ቀጻሊ ምክትታል ዝግበር ምኽሪ ንሓረስታይ ዝግበር እዩ። መቐጸልታ ናይዚ ኣብ 2019 እውን ስራሕ ቀጺሉ እዩ። ስፍሓት መሬት ካብቲ ዝነበሮ ካብ 100 ሄክታር ናብ 180 ገጹ ከም ዝዛይድ ተገይሩ፣ ብዝሒ ሓረስቶት ከኣ ብተዓጻጸፈ መልክዕ ናብ 364 ደይቡ ኣሎ ማለት እዩ። ሕጂ ከም ንጽበዮ፣ ሕጂ ካብዛ ናይ ሕጂ ዝረኣናያ እቲ እቶትና ካብ 15 ክሳብ 20 ክኸውን ይኽእል ዝብል ገምጋም ኣለና። ብሓፈሽኡ ክንሪኦ ከለና ካብ 3500 ኩንታል ካብዛ ቦታ እዚኣ ካብ ሙሉእ ንኡስ ዞባ ንጽበ ኣለና ማለት እዩ፣ ካብ 182 ሄክታር። ስለዚ ክንሪኦ ከለና እዚ ዕዉትን ኣድማዕን ኮይኑ ስለ ተረኸበ ብዝያዳ ክድፍኣሉ ከም ለበዋ ከቕርብ እፈቱ እየ። ሓረስቶት ቅድሚ ሕጂ ዘይረኣይዎ ዘርኢ ዝርኡ ክትብሎም ከለኻ ይጠራጠሩ እዮም። እቲ ስግኣት እቲ መደብ ከይፈሽል እሞ ቀለቦም ከይስእኑ እዩ። ክኢላታት ሕርሻ መርሚሮምን ኣጽኒዖምን ከም ዝዕድልዎም ግን ይዝንግዕዎ ኣለዉ። ብግብሪ ምስ ረኣዩ ግን ይኣምኑ ጥራሕ ዘይኮነ ንኻልኦት እውን ይጉስጉሱ እዮም። ቀጺሉ ርእይቶ ሓረስቶት ኣብ ምሩጽ ዘርኢ ዝሃብዎ ቀሪቡ ኣሎ። ኣነ ልቻ መንግስቱ እበሃል፣ ተቐማጢት ዓዲ እያመ እየ። ኣነ ተኸብላ ዝደሊ ካብ መጀመርታ ካብተን እምኒ ሓይሊ ዝተሳተፍኩ፣ ጎስጓስ ክካየደና እዩ። ብዙሕ ሰብ ኣይተቐበሎን ነይሩ። ብዚ ሕጂ ክሪኦ ከለኹ ግን ኣነ ንባዕለይ እውን ጽቡቕ እቶት ንኽበና ትምኒት ኣለኒ እሞ ጽቡቕ ከኣ ከም ዝኾነልና ጭቃ ተኣሊኽና ኣይከውን ኢልና ተስፋ ቆሪጽና ነይርና ኢና። ንዝመጽእ ዘሎ ዓመት እውን በብክስታይና እንተዘየበለ ከነፋሪ በዛ ነብሰይ ናይ ውልቀይ ኣብ ከምኡ ዓይነት ክሳተፍ የተባባዕ ንነብሰይ። በዚ ከኣ ነቶም ሚኒስትሪ ሕርሻ ዝመደብኩም ናብዚ ኩነታት ኣብዚ ቦታና ምሕዳርና ብጣዕሚ ከየመስገንክዎም ኣይሓልፍን እየ። ኳሕኲሖም ንግሆን ምሸትን ጸሃዩ፣ ረኣዩ፣ ከምዚ ጸሃይ ኣለዎ እንዳበሉ እውን ጎስጒሶምና እዮም። ልዕሊ ኩሉ ንዓቶም ከመስግኖም ይደሊ ኣነ። ሚኒስትሪ ሕርሻ ብዝህበና ክፍሊት እኽልና ክንሽምት ምእንቲ ኣብ ሰዓቱን ግዚኡን ክፍሊት ክካየድ ሓደራ ዝብል መልእኽቲ እውን ነይሩ። ያሞይ ዓደይ ይርጋለም ገብረማርያም ይበሃል። እዚ ምሩፅ ዘርኢ እዙይ ንሓረስቶት ዘሪእናዮ ኣለና። ዝተኻዕበተ ምህርቲ ድማ ክንረክብ ተስፋ ኣለና። ግን እዚ ምህርቲ እዚ ክኣቱ ከሎ እንታይ ክብል ደልየ ኣነ፣ ቀዳማይ ዕጫን ካልኣይ ዕጫን እዩ። እዚ ቀዳማይ ዕጫ እዩ እዚ ስርናይ ተዘሪኡ ዘሎ። ኣብ ሰዓቱን ኣብ መዓልቱን ድማ እቲ ህዝቢ እቲ እኽሊ ክኣቱ ከሎ እቲ ገንዘብ እንድሕር መፂዎ እኽሉ ንክሽምት ብተዘማማዲ መንገዲ ቀልጢፉ እቲ ሰልድና መፂኡ እኽሊ እቲ ህዝቢ እንደቆ ንክዕቢ ንክሽምት እቲ ሓረስታይ እዩ ዘሎ ኣብዚ። እምበር እዚ ርኢናዮ ዘለና ምሩፅ ዘርኢ ናይ ብሓቂ ፅቡቕ ምሩፅ ዘርኢ እዩ። እቶም ፅቡቕ ዝተኸናኸናዮ ርኢኹሞ ተኣቲኹሞ ዝነበርኩም ኣነ ካብኣቶም ሓደ ኣለኹ ብኣ። ካብኣቶም ሓደ ኣለኹ። ግን ኣነ ክዕወት እንድሕር ኮይነ፣ ተስፋ ክረክብ እንድሕር ኮይነ፣ ኣብ ሰዓቱን ኣብ መዓልቱን እቲ ገንዘብ ክመፀና ኣለዎ። ሰብ ሞያ ሕርሻ ስለ ዘይተፈልዩና ምኽርን ሓበሬታኦምን ሂቦምና እዮም። ናታቶም ምኽሪ ስለ ዝተኸተልና ድማ እዚ ውፅኢት እዚ ፍረ ፃዕሪ ናቶም ስለ ዝኾነ ከመስግን እደሊ ዝበሉ እውን ኣለዉ። ብሓቂ ከየመስገናሎም ክንሓልፍ ዘይንደሊ፣ ካብታ ልምዓት ርኢኹሞ ዛላ ክንገብራ ከለና ርኢኹሞ፣ ዘካርያስ ገዛኢ፣ እዛ ኣመሓዳሪት ናይ ዓዶሒ ሂዋን ሰሎሙን ተሳርያም ነዚ ልምዓት ከምዚ ግበርዎ፣ ከምዚ ግበርዎ ኢሎም፣ ጻህያይ ከኣ በዚኣ ጎደለት ንዓይሲ ሰለስተ ግዜ መጺኒ እዚ ሰሎሙን ዝበሃል ቆልዓ። ተሪፋትካ ኣላ፣ ርኢኹሞ ትንግታ ኣልዕለ እንዳበለ ዝጎስጎሱና እዚኦም ከኣኒ ናይ ብሓቂ ስልማት ዝግብኦም ሰባት እዮም። ሳለኦም እዩ ከኣ ጸቢቑ ዘሎ። ማሕረሱ ውዒሉ ንገዛ ክኣቱ ኣብ ገበላ ኮይና ምዃኑ ሰበይቱ። ብሓቂ ብሓቂ ከምዚ ገርኩም ንህዝብኹም ንሃገርኩም ተማሂርኩም ከምዚ ገርኩም ክትምዕዱና ንምምጻእኹም ብሓቂ ነመስግን። እቲ ናይ መንግስቲ ዘርኢ ሂብኩምና ዘለኹም ከምዚ ገርና ከነርኢ ኢና፣ ከምዚ ገርና ተቐበሉና ኢልኩም ዝሃብኩምና ብሓቂ ጽቡቕ ተቐቢልና ጽቡቕ ኣመስጊና ኣለና። ሕጽር ኣቢለ ግና ክዛረባ ክዓጽዋ፣ ኣብዛ ዓጺድ ኣብዛ ዓውዲ ጽጉም ኣሎ፣ ረእኹሞ ጉልበት ዘይብሉ ኣሎ። ኣብዚኣ ግና ብሓቂ ብሓቂ ክተቲ ረድኡና፣ ከምቲ ዘራእቲ ጽቡቕ ገርኩም ዝሃብኩምና፣ በቲ ንሕና ድማ ሓሪሽናዮ ጽቡቕ ገርኩም ተቐቢልኩም ከም ዝበልኩምና ብሓቂ ተማሳጊና ኣለና። ኣብዛ ዓጺድን ኣብዛ ዓውድን ግና ክትሕግዙና እዚኣ ርእይቶ ይገልጽ። መሰረት ዓወትና ኣጠቓቕማ ግዜ ኣብ ምዕቃብ ማይን ሓመድን እዩ ብምባል ሓረስቶት ንዘርኣይዎ ጻዕሪ ዘመጎሰ ኣመሓዳሪ ንኡስ ዞባ እምኒ ሓይሊ ኣቶ ኣብርሃም መኮነን እዩ። መጀመርያ ኩሉ ግዜ ክንሓርስ ከለና ኣብ ዝገበርናዮ ስራሕ ናይ ከትርን ዛላን ብጣዕሚ እዚ ንኡስ ዞባና በቲ ዝተዋህቦ መምርሒ ብዝለዓለ ደረጃ ሰሪሑ እዩ እዚ ህዝቢ እዚ። መጀመርያ ከትርን ዛላን ስለ ዝሰራሕና መሬትናን ሓመድናን ስለ ዝዓቀብና ምህርትና ኸኣ ከነዕቢ ክኢልና ኣለና። ስለምንታይ ኩሉ እቲ ህዝቢ ብቁጽሪ እዩ እምበር ህዝቢ እዚ ናይዚ ከባቢና ንዕለት ክንድዚ ሰዓት ክንድዚ ተኣከብ እንድሕር ተባሂሉ ከም ዝእከብ ፈልጥ እየ፣ ተኣኪብኩም ከ ኣለኹም ማለት እዩ። በዚ ኣጋጣሚ እዚ እውን ነቲ ከምዚ ኢልኩም ምምጻኹምን ከምዚ ኢልኩም ምእካብኩምን እውን ከመስግን እደሊ ማለት እዩ። ምስኡ እውን ካልእ ምናልባት ምስኡ ዝኸይድ ኣብ ባህርያዊ ድኹዒ ከትርን ዛላን ጌርና ኣለና። ኣብ ድኹዒ ከኣኒ ኣቐዲምካ ሓረስታይ ክገብሮ ዝግብኦ ኩሉ ግዜ ፍሉጥ እዩ ማለት እዩ። ሕጂ ኣብ መዳበርያ ኣይንጸበ። መዳበርያ ናቱ ጸገም እውን ክህልዎ ይኽእል። ንሕና ኩሉ ግዜ ከም ሓረስቶት እቲ ክንገብሮ ዝግብኣና እንታይ እዩ? ክንድኳዕ ኣለና በቲ ባህርያዊ ድኹዒ። ዋላ እውን ከምቲ ኣብዚ ዝሓለፈ ሰሙን፣ ኣብዚ ዝሓለፈ መዓልቲ፣ ኣብዚ እምኒ ሓይሊ ካብ ነፍሲ ወከፍ ናይዚ ምምሕዳር ከባቢታት በዚ ምብራቕ ዘለዉ ምስ ናይዚ ራህያታት ዋላ እዚ ቸክ ዳማት ዝተሰርሐ እውን ትምህርቲ ክካየድ ጸኒሑ ነይሩ። ኣብኡ እውን ንባዕሉ ድኹዒ ክበሃል ከሎ ኮምፖስታት ገርካ ንባዕሉ ድኹዕታት ከም ራባሕ ገርካ ነቲ ድኹዒ እውን ብግቡእ ኣብ ግራትና ከነውዕሎ እውን ስልጠና ወሲድና ኢና ማለት እዩ። እዚ ምሩጽ ዘርኢ እዚ ክሳብ ንኹሎም ሓረስቶት ዝባጻሕ፣ ሓረስቶት ዘፍርይዎ ምህርቲ ናብ ሚኒስትሪ ሕርሻ ከረክቡ፣ ሚኒስትሪ ሕርሻ ድማ ካብቲ ዘሎ ዕዳጋ 25 ሚእታዊት ዋጋ ወሲኹ ክኸፍሎም ዝግበር ዘሎ ኩነታት ግዝያዊ እምበር ከምኡ ኢሉ ከም ዘይቅጽል ሓረስቶት ክግንዘቡ ይግባእ ክብል እዩ ኣቶ ኣብርሃም መኮነን ዘተሓሳስብ። እታ ንሕና ጸቒጥና ንዛረበላ ንኽእል፣ እዚ ምሩጽ ዘርኢ ስርናይ እዚ ንኽትበልዖ ጥዑም እዩ፣ ሓሰሩ ጽቡቕ እዩ፣ ንጥሪት ማለት እዩ። ግን ኣብ ምብዛሕን ኣብ ለውጢ ናይ ሕርሻን ንኸይድ ስለ ዘለና፣ ኩሉ ሓረስታይ ነዚ ተረዲኡ፣ ነዚ ምሩጽ ዘርኢ ስርናይ እዚ ከረክብ ክኽእል ኣለዎ። ስለምንታይ? ኣብ 2020 ንሕና ብደረጃ እዚ ንኡስ ዞባና ከም ድላዩ ደሓር ክስቶ ውሰድ፣ ክስቶ ይትውሰድ ዘይኮነ፣ ከም ድላዩ እቲ ሓረስታይ ክዘርኦ ከም ምዃኑ ኢና ንሕና ተኣማሚንና ዘለና ማለት እዩ። ካብኡ ንኔው ሽዕኡ እቲ ንምሩጽ ዘርኢ ስርናይ ናብ ካልእ ክኸይድ ዝኽእል ክኸይድ ይኽእል እዩ። እቲ ኣብ ውሽጥና ክንገብሮ ዝግብኣና፣ ከም ሓረስቶት ክንበልዖ ዝግብኣና እውን ክንበልዖ ንኽእል ኢና። ሕጂ እዚኣ እንታይ እያ? 2020 ኣብ ውሽጢ እዚ ንኡስ ዞባ እዚ በዚ ሕጂ ተሰሪሑ ዘሎ ናይ 171 ሄክታር ምሩጽ ዘርኢ ስርናይ ዘሪእና ኣለና። ነዚ ንኡስ ዞባና ጥራሕ ኣይኮናን ግን ንሕና ከነርብሕ። ምኽንያቱ ምስ ኣቀማምጣ ናይ መሬት ጽቡቕ መሬት ኣለና እዚ ንኡስ ዞባ እዚ። ነዚ ጽቡቕ መሬት እዚ ከኣኒ ኣራቢሕና እውን ንኸባቢና በቲ መንግስቲ ዝደልዮ፣ በቲ ንሓረስታይ ዘርብሕ፣ ከምቲ ዓንተወይ ትዛረብሉ ዝነበርኩም መንገድታት፣ እቲ ሚኒስትሪ ሕርሻ እውን ስቕ ኢሉ ኣይኮነን ዝሪኦ፣ ወይ መሻርኽትና እውን ስቕ ኢሎም ኣይኮነን ዝርእይዎ። ሓረስታይ ከኣ ንባዕሉ፣ ከምቲ ዓዃይሲ ካብአን እያ ትብልዋ ዝነበርኩም፣ ሓቅኹም፣ ካብአን እያ። ካብአን ስለ ዝኾነት እንታይ ክግበር ይከኣል? እቲ መንግስትን እቲ ሚኒስትሪ ሕርሻን ብዝለዓለ ደረጃ ምምሕዳርን ሒዝዎ ስለ ዘሎ፣ ኣብኡ ዝኾነ ስክፍታ ክህልወኩም የብሉን ማለት እየ። ቀውዒ ከበሳ መብዛሕትኡ እዋን የሰክፍ እዩ። ምኽንያቱ ሃገርና ክልተ ክረምቲ ማለት ክረምቲ ከበሳን ክረምቲ ባሕርን ስለ ዘለዋ። ክሊማዊ ለውጢ ዝፈጥሮ ጸቕጢ እውን ኣሎ። ሚኒስትሪ ሕርሻ ብዛዕባ እዚ ኣቐዲሙ ሓበሬታ ሂቡ፣ መንግስቲ እውን ህዝቢ፣ ሰራዊትን ተምሃሮን ብምትሕብባር ዘሎ እኽሊ ናብ ቆፎኡ ዝኣትወሉ ኩነታት ምእንቲ ክፍጠር፣ እቲ ግራት ናይ መን እዩ ብዘየገድስ ዘዝኣኸለ እኽሊ ኣብ ምዕጻድ ተዋፊሩ ይስራሕ ከም ዘሎ ኣቶ ኣብርሃም ምስ ሓበረ፣ ናይ 2020 መደብን ብዛዕባ ክፍሊት ዝምልከት እውን ብኸምዚ ዝስዕብ ገሊጽዎ ኣሎ። 2020 ንሕና ብዝለዓለ ደረጃ ኣብዚ ከባቢ እዚ ክንሰርሕ ኢና፣ ኣብዚ መራጉዝ እውን ክንሰርሕ ኢና ማለት እዩ። ስለዚ ሕጂ ኣብዚ ጉዳይ እዚ ሓረስቶት ብግቡእ ከምቲ ዝተምሃርኩሞን ዝተሓበርኩሞን ክትከዱ ኸኣ በዚ ኣጋጣሚ እዚ ክሕብር እደሊ። ናይ ብሓቂ ዝምስገን ስራሕ እዩ። ጸገማት ኣይነበረን ማለት ኣይኮነን። እቲ ዝበዝሕ ብጽፉፍ መንገዲ ክኸይድ ከሎ ኣብ ገለ እውን ድኽመታት ነርና እዩ። እቲ ድኽመታትና ኸኣ ባህርያዊ ስለ ዝኾነ እናተኣረመ ይኸይድ ኣሎ። ብኡ ኸኣኒ ኣብ 2020 ዝለዓለ ምህርቲ ክነእቱ፣ ዝለዓለ ምህርቲ ከነኻዕብት ምዃንና እውን በዚ ኣጋጣሚ እዚ ክሕብር እደሊ ማለት እዩ። ካልእ ምናልባት እቲ ስክፍታታት ናይ ገንዘብ ልክዕ ሓቂ እዩ። እቲ ሓቂ ክንክውሎ ኣይንደልን ኢና። ኣብዚ ናይ እግሪ መኸል ዝርከብ ዝነበረ ጸገማት ጸኒሑ እዩ፣ ቴክኒካዊ ጸገማት። እዚ ኸኣ ከምቲ ዓንተወይ ዝበልዎ እውን ስጋብ ዝለዓለ ደረጃ፣ ስጋብ ሚኒስተር እውን ነዚ ጉዳይ እዚ ብዕቱብ ሒዝዎ ከም ዘሎ ፈሊጥና፣ ገንዘብኩም ኣብ ኢድኩም ኣብ ውሽጢ እቲ ንኡስ ዞባ ኣብ ሰዓታን ግዜኣን ክትወሃቡ ምዃንኩም በዛ ኣጋጣሚ እዚኣ ክሕብረኩም እደሊ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንሰስን፣ ኣብ ምሩጽ ዘርኢ ኣተኲርና ኣብ ክልተ ከፊልና ክንፍንዎ ዝቐነና መደብ በዚ ክትሰምዕዎ ዝጸናሕኩም ተዛዚሙ ኣሎ። ከም ሎም ብኻልእ ኣርእስቲ ክሳብ እንራኸብ ሰላም ንኹልና።